سلام كما تمسيو كبرات خطاتلتي فوروير تي في نلوم سنبت عسرت تحساس ساعات شعات مش استرالو جناو مسنارو حيزلكم قريبا لكم لما كنتالكم بغير زعد من صحاتكم تصنحن ميكا على حدكم فلما قمكنا تتعطوا فيلم ሚኒስትር ተስፋይ ገብረስላሴ መርገጽ ኤርትራ ብዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ ሃማደ ዞባ ደቡብ ኣብ ምብራቕ ንቕሓትን ዓቕምን ደቂ ኣንስትዮ ተባባዕ ስራሕ ከም ዝዓመመ ገምጊሙ ኣብ ባፅዕ መልከቲ HIV ኤድስ ንምግታር ንጡፍ ንቑሕ ተሳታፍነት መንስያት ክሕይል መዘኻኸሪ ቀሪቡ ኣብ ዜናታት ወፃኢ እስራኤል ፍልስጤማውያን ነበርቲ ኻን ዩኑስ ክጉዕዙ ትእዛዝ ከም ዝሃበት ተጋዊሑ ኣብ ዲሞክራሲያት ሪፓብሊክ ኮንጎ ብዝተኻየደ ሓድሽ ዕጥቃዊ ግጭት ዓሰርተታት ኣሽሓት ሰባት ከም ተመዛበሉ ተሓቢሩ ኣብ ክፍለ ሃገር ቴነሲ ኣሜሪካ ብዘጋጠመ ብርቱዕ ህቦብላ ሰብኣዊ ናውታን ክሳራታት ወሪዱ ዝርዝር ዜና ሚኒስተር መሬት ማይና ከባብን ኣቶ ተስፋይ ገብረስላሴ ኣብ ዱበይ ሕብራት ኢማራት ዓረብ ኣብ ዝቃናዕ ዘሎ መበል 28 ሃገራዊ ዋዕላ ክሊማ ንመርገፅን መትከላትን ኤርትራ ኣብ ዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣስሚዑ ትማል 9 ታሕሳስ ኣብ ዝተቃንዐ መጋባያ ሚኒስተር ተስፋይ ንኣገዳስነት ናይቲ ዋዕላን ህፁፅነት ዛዕብኡን ብምጥቃስ ኣድማዒ ፈዋሲ ስጉምታት ምስ ዘይውሰድ ንጥፈታት ወዲ ሰብ ዝጠንቁ ዓለማዊ ዋዒ ከስዕቦ ብዛዕባ ዝኽእል ሓደጋታትን ክብደት ሳዕቤናቱን ስነ ፍልጠት ንንውሕ ዓመታት ክንበን ክጠንቅቕን ከም ዝጸንሐ መንግስታት ዓለም እውን ክሊማዊ ነውፂ ንምቕልባስ ኩሉ ዝከኣሎም ክገብሩ ምሕፅንታ ይቐርብ እኳ እንተነበረ ተመጣጣኒ ፈዋሲ ስጉምታት ስለዘይተወስደ ግዳ ጽልዋ ናይቲ ዘይናሕስን ጽንኩርን ዓለማዊ ዋዒ ኣብ ህይወትን መነባበሮን ህዝብታት ኣዝዩ ጉልሕ ኮይኑ ከም ዘሎ ኣብዛ ትዛዘም ዘላ ዓመት ንዝተኸስተ ክሊማዊ መዓት ብምጥቃስ ኣብሪሁ ኤርትራ ናብ ጠፈር እተፍኦ በካል ጋዛት ብኩሉ መለክዒታት ኣብ ግምት ዘእቱ እኳ እንተዘይኮነ ካብተን ቀንዲ ብሳዕቤናት ዓለማዊ ዋዕን ክሊማዊ ነውፅን ተጸልየን ዘለዋ ሃገራት ኣፍሪቃ ዝበለ ሚኒስተር ተስፋይ ነዚ ገዚፍ ብድሆ ንምግጣም ብቕንዱ ኣብ ምፍዋስ ኣከባቢ ብምትኳር ባህሪ መሰረት ዝገበረ ፍትሓታ ምንዳይ ከም ትርከብን ብዝለዓለ ከም ትቕፅሎን ገሊፆም ጎኑ ጎኑ እዚ ኤርትራ ቁጠባን ንምዕባልን ንምዕባይን ኣብ ተካይዶ ጻዕሪ ካብቲ ኣህላኺ ረስናዊ መመንጨው ጻዓት ተላቂቓ እናሰፍሐ ኣብ ዝኸይድ ተሓዳሲ ጻዓት ገዚፍ ወፍሪ ክትገብር ስለ ዘለዋ ኣብዚ መዳይ እዚ ደገፍ መሻርክቲ ልምዓት ኣገዳሲ ከም ዝኾነ ሓቢሮም ሚኒስተር ተስፋይ ኣስዒቡ ፖሊሲታት ምዕቡላት ሃገራት ንጸቢብ ረብሓታትን ዘሳስን ብኡ ዝምእዘንን ከምኡውን ንብድሆታትን ቀዳምነታትን ኣብ መምዕባል ዝርከባ ሃገራት ዝወስን ስለ ዝኾነ እተን ሃገራት ሞራላዊ ሓላፍነትን ተገንዚበን መጠን ዝትፋ በካል ጋዛታ ምንካይ ንዘሪኦ ብኩራትን ፍሽለትን ንምጉልባብ ዘቕርብኦ ሙጉት ክትርድኦ ከም ዘጸግም ብምጥቃስ ኤርትራ ድምፃ ምስቶም ምዕቡላት ሃገራት ንጉዳይ ዓለማዊ ክሊማዊ ለውጢ ብዕቱብ ርየን ሞራላዊ ግዴታታትን ንምልዓል ዝጽውዑ ወገናት ከም እትጽምበር ኣነጺሮም ካብ 30 ሕዳር ክሳብ 12 ታሕሳስ ኣብ ዝካየድ ዘሎ መበል 28 ዋዕላ ክሊማ ሕብራት ሃገራት ዝሳተፍ ዘሎ ብሚኒስተር መሬት ማይና ከባብን ኣቶ ተስፋይ ገብረስላሴ ዝምራሕ ልኡኽ ኤርትራ ብ3 ታሕሳስ እውን ኣብ መበል 15 ኣኼባ ምልውዋጥ ተመክሮ ሃገራት ኣብ ምምካትን ምብዳህን ክሊማዊ ነውፂ ብምስታፍ ኤርትራ ብውሽጣዊ ዓቕማ ንተካይዶ ዘላ ንጥፈታት ሓምላይ ወፍሪ ምክፋሉ ዝዝከር እዩ ናብ ካል ዜና ምስንሰግርም ጨንፈር ሃማደ ዞባ ደቡብ ውዳቤታቱ ብምስፋሕ ንቕሓትን ዓቕምን ደቂ ኣንስትዮ ንምብራኽ ኣተባባዕ ስራሕ ከም ዝዓመመ ብ7-8 ታሕሳስ ኣብ መንደፈራ ዝገበሮ ገምጋም ገሊፆም ኣብቲ ሓለፍቲ ማሕበር ኣብ ንኡስ ዞባታትን ካልኦት ኣካላትን ዝተሳተፎ ገምጋም ሓላፊቲ ጨንፈር ወይዘሮ ሰናይት ኣፈወርቂ ኣብ 2023 ኣብ ምውጋድ መርዓት ትሕቲ ዕድመን ጎዳእቲ ልምድታትን ጥዕናን ፍርያምነትን ከምኡውን ሕግን ምድንፋዕ ቁጠባዊ ዓቕምን ዘተኮራ ኣስተምህሮታት ናስታት 170,000 ደቂ ኣንስትዮ ከም ተዋህበ ሓቢራ ወይዘሮ ሰናይት ኣስዒባ ተራ ደቂ ኣንስትዮ ኣብ መውሓት ፀጥታ ኣከባብን ምትብባዕ ኣባላት ሓይልታት ምክልኻልን ዓብዪ ከም ዝነበረ ኣረዲኣ
ኣብታ ኣጋጣሚ ማሕበር ቁጠባዊ ዓቕሚ ደቂ ኣንስትዮ ንምዕባይ ናይ ማእለማ ስልጠና ከም ተዋህበ ተራድኦ ሕርሻ ደቂ ኣንስትዮ ንምብርባር ፃዕርታት ከም ተኻይደ ን241 ጽጉማት ደቂ ኣንስትዮ ድማ ንዋታውን ገንዘባውን ሓገዛት ከም ተገብረ ተገሊጾም ተሳተፍቲ ድሕሪ ዘካይዶ ዘተ ግዚኡ ዝሓለፈ ልቓሕ ንምምላስ ምትሕጋዝ ናይ ስራሕ መሻርክቲ ክዓዝዝ ፀገም መጓዓዝያን መሳለጣታትን ቆላሕታ ክግበረሉ ኣብ ርሑቕ ገጠራት ንዝነብራ ደቂ ኣንስትዮ ናይ ስልጠና ዕድላት ክወሃብ ከምኡውን ኣብ ትካላት መንግስቲ ንዝሰርሓ ኣዴታት ቆልዑ መዋዕለ ህፃናት ክዋደድ ዝብል ርእቶታት ኣቕሪበን ኣመሓዳር ዞባ ደቡብ ኣቶ ሃብተኣብ ተስፋፅን ኣብ ዝሃቦ መዛዘም ቃል ሕጊ ዘፍቀዶ መሰላት ደቂ ኣንስትዮ ብሰንኪ ዘይምፍላጥን ሸረርትነትን ንኸይንፈግ ሃማደ ጎስጓሳቱ ክሕይል ኣዘኻኺሮም መልከፍቲ HIV ኤድስ ንምክትባብ ብዝግበር ፃዕሪ ንጡፍ ተሳታፍነት መላእ ሕብረተሰብ ብሓፈሻ ናይ መንስያት ድማ ብቐንዱ ክሕይል ብ8 ታሕሳስ ኣብ ከተማ ባፅዕ ኣብ ዝተኻየደ ኣኼባ መዘኻኸሪ ቀሪቦም ኣብ ቤት ጽሕፈት ጥዕና ንኡስ ዞባ ባፅዕ ሓላፊ ጎስጓስን ሓበሬታ ነርስ ፊሊሞን ኣሕፈሮም ኣብ ዝሃቦ መብርሂ ኣብ ዞባ ሰሜናዊ ቀይሕ ባሕሪ ሳላ እናበረኸ ዝመፀ ንቕሓት ሕብረተሰብን ውሁድ ፃዕሪ መሻርክትን መጠን መልከፍቲ HIV እናጎደለ ከም ዝመፀ ብምግላጽ ሙሉእ ብምሉእ ንምቁፃሩ ብዕቱብ ክስራሕ ኣዘኻኺሮም ተሪኡ ሕማም ነድሪ ጸላም ከብዲ ኣብቲ ዞባ ብሓፈሻ ኣብ ከተማ ባፅዕ ድማ ብፍላይ ኣሰካፊ ምዃኑ ጠቒሱ ድማ ጎኒ ጎኒ እቲ HIV ኤድስ ንምቁፃር ዝካየድ ዘሎ ፃዕሪ ነድሪ ጸላም ከብዲ ንምክልኻል መደብ ከም ዘሎ ኣነፂሮም ኣደ መንበር ማሕበር ብድዋብ ዞባ ሰሜናዊ ቀይሕ ባሕሪ ወይዘሮ ስተል ሓሰን ቦገና ኢንታ ተነፅሎን ኣልዎን ዝመበገሲ ኩነታትካ ፈሊጥካ ቀልጢፍካ መድሃኒት ዘይምጅማር ነቲ ሕማም ንምግታ ካብ ዝዕንቅፁ ዘለው ፀገማት ከም ዝኾነ ብምጥቃስ በቲ ሕማም ዝተለኽፉ ሰባት ኣብ ማሕበር ክጥርነፉን ናይ ባህሪ ለውጢ እወታዊ ኣጠማምታን ክህልዎም ናይ ሓባር ፃዕሪ ከም ዘድሊ ኣገንዚባ ኣብታ ኣጋጣሚ ተመክሮኦም ዘካፈሉ ምስ HIV ዝነብሩ ዜጋታት ብሚኒስትሪ ጥዕናን ማሕበር ብድሆን ዝወሃቦም ነፃ ናይ መድሃኒትን ምኽርን ኣገልግሎት ኣብ መነባብሮኦም ከም ዝሓገዞም ገሊፆም ኣብ ዞባ ማእከል ብምትሕባር ጨናፈር ሚኒስትርታት ትምህርትን ጥዕናን 104 ወከልቲ ጥዕና መባእታ ኣብያተ ትምህርቲ ብ8-9 ታሕሳስ ኣስተምህሮ ተዋሂቦም ኣብታ ኣስተምህሮ ጥንቅን ሳዕቤናትን ሕማም መንሽሮ ክሳድ ማህፀን ነቲ ሕማም ንምክልኻል ዝወሃብ ክታበትን ረብሓታቱን ከምኡውን ሕማማት ዓይኒ ኣፍንጫ ጎሮሮን ቆርበትን ዝምልከት ሰፊሕ መብርሂ ቀሪቦም ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱን ባህልን ስፖርትን ጥዕናን መምህር ስቲፋኖስ ገብረ ሃዋርያት ኣብ ዘስምዑ ቃል ወከልቲ ጥዕና መምሃራን ኣብ ምክትታል ጥዕና ተመሃሮን ቆልዑን ከስተብህልሉ ዝግብኦ ምልክታት ሕማማት ብግቡእ ተረዲኦም ተመሃሮ ካብ ትምህርቲ ከይበኽሩ ቁልጡፍ ሕክምናዊ ረድኤት ዝረኽብሉ ባይታ ንምጥጣሕ እታ ኣስተምህሮ ከም እተወደበ ሓቢሮም ብዘይካዚ ኣብ ፅሬትን ኣታሓሳን ዓይኒ ማያት ከምኡውን ውልቃዊ ፅሬት ብሓፈሻ ፅሬት ኣድዋ ድማ ብፍላይ ኣብ ውሕስነት ጥዕና ዘለዎ ግደ መግለፂ ተዋሂቦም ኣብ ንኡስ ዞባ ራዕታ ምምሕዳር ከባቢ ጢዖ ዝተኸስተ ኮብኮብቲ ኣንበጣ ብ2-3 ታሕሳስ ብዝተኻየደ ብነፀግቲ መካይን ዝተደገፈ ዕማም ኣብ ትሕቲ ቁፅፅር ኣትዩ ነቲ ኣብ ከባቢ ቁሸታት ሰብ ዳዕታን ምደረን ኣብ 25 ሄክታር ዝተኸስተ ኮብኮብቲ ኣንበጣ ኣብ ምቁፃር ውህደት ሞያውያን ሕርሻን ህዝብን ልዑል ምንባሩ ካብ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ ዝተረኸበ ሓበሬታ ይነፅሮም ብኻልእ ወገን ጨንፈር ኣገልግሎት ዞባዊ ቁፅፅር ደቡባዊ ቀይሕ ባሕሪ ንሓረስቶትን ሰራሕተኛታትን ትካላት መንግስትን ንኡስ ዞባ ደቡብ ደንካልያ ኣብ ተጠቃምነትን ምሕደራን ፀረ ባልዕ መድሃኒት ዘተኮረ ስልጠና ሂቦም ሓላፊቲ ጨንፈር መንሰይ ሳሙኤል ኣስመላሽ እቲ ስልጠና ኣፍልጦ ሓረስቶት ክብ ምባል ዘይሕጋዊ መድሃኒትን ሳዕቤናትን ንምክልኻል ከምኡውን ስግረ ደቡባዊ ሕማማት ንምግታእ ከም ዝኾነ ሓቢሮም መንሰይ ሳሙኤል ኣብ መወዳእታ ድሕነት መግቢ ፀባ እንቃቑሖን ካልኦት ዓይነታት መግብን ንምርጋፅ ናይ ኩሉ ዜጋ ሓላፍነት ከም ዝኾነ ገሊፆም ኣብ ንኡስ ዞባ በሪኽ ዝርከባ ናይ ካልኣይ ደረጃ ቤተ ትምህርቲ ተክለ ዓገባ ሚናበ ዘርኣይን ፃዕዳ ክርስቲያንን ን10 ኣብነታውያን መምሃራንን ኣብ ዓመተ 2 የቕሬታ ኣብ ዓመተ ትምህርቲ 2022-2023 ኣብ ሃገራዊ ምርመራ 12 ክፍሊ ብሉፅ ውፅኢት ንዘመዝገቡ 30 ደቂ ኣንስትዮ ዝርከቦም 52 ተምሃሮ ሸሊመን ብ9 ታሕሳስ ኣብ ዝተኻየደ ስነ ስርዓት ሓላፊ ቤት ፅሕፈት ትምህርቲ ኣብቲ ንኡስ ዞባ መምህር ፍሳሐ ፀጋይ እቲ ዕላማ ነቶም ኣብነታውያን ብምሽላም ፅልዋን ምሕዳር ከም ዝኾነ ብምጥቃስ ካልኦት መምሃራንን ተምሃሮን ኣሰሮም ክኽተሉ ተላቢዩ
ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ካልኣይ ደረጃ ቤተ ትምህርቲ መምህር ዮሃንስ ሰሎሞን ብወገኑ ኣብቲ ውፅኢት ንዝተረኣየ ምምሕያሽ ብምውጓስ እቲ ሽልማት ነቲ ብደረጃኑ ዞባ ዝተመዝገበ መጠን ምሕላፍ ናብ ዝበረኸ ደረጃ ዝድርኽ ሓይሊ ከም ዝፈጥራ ገንዚቡ ኣመሓዳሪኑ ዞባ በሪኽ ኣቶ ተስፉ ፍስሓጽዮን ድማ ምምሕያሽ ውፅኢትን ምፍጣር ተወዳደርቲ ተምሃሮ ንሚኒስትሪ ትምህርቲ ጥራሕ ዝግደፍ ዕማም ስለ ዘይኮነ ተራናበርክቶን ኩሉ ኣካል ሕብረተሰብ ክዓዝዝ ፀዊዑ ኣብ መወዳእታ ንብምሎም ተሸለምቲ መዳልያን ወረቐት ምስክርን 4 ሙሉእ ነጥቢ ንዘምፁ ድማ ተወሳኺ ታብሌት ተዓዲሉ ቀፂሉ ዝቐርቡ ሃገራዊ ዜናታት እዩ ክኸውን ዝኸበርኩም ተዓዘብቲ ንምክትታልኩም ክትቀፅሉ ደጊመ ብኽብሪ ዕድም ዜናዊ መሰናዶ ኤርቲቪ እናቐፅለ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ደብዳብ እስራኤል ኣብ ልዕሊ ወሽመጥ ጋዛ ብዝሓይለ መልክዑ ኣብ ዝቐፀለሉ ፍልስጤማውያን ነበርቲ ኻን ዩኑስ ክጉዕዙ ሰራዊት እስራኤል ትእዛዝ ከም ተዋህቦም ተጋዊሑ በዚ ምክንያት ካብ ካልእ ክፋልቲ ወሽመጥ ናብ ኻን ዩኑስ ግዒዞም ዝፀንሑ ፍልስጤማውያን ዳግማይ ናብ ራፋሕ ደባዊ ጫፋት ጋዛ ክጉዕዙ ተገዲዶም ኣለዉ እንተኾነ ግን ስፍሓት ከባቢታት ራፋሕ 8.3 ኪሎ ሜትር ጥራይ ብምዃኑ ንሚልዮናት ተመዛበልቲ ክዕቁብ ዓቕሚ ከም ዘይብሉ እዩ ዝግለጽ ዘሎ ጎኑ ጎኒ እዚ ናይ ምግዓዝ ትእዛዝ እስራኤል ኣብ ዝሓለፈ ሰዓታት ኣብ ኻን ዩኑስ ብዘካየደቶ ኣልማም ደብዳብ ሓያሎ በርጌሳውያን ፍልስጤማውያን ከም ተቐትሉ ዝጠቐሱ ጸብጻባት ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁፅሪ ናብ ኣስታት 18,000 ከም ተጸጋግዐ ገሊጾም ብኻልእ ወገን ቀጠርን ውድብ ሕብራት ሃገራትን ቀረብ መሰረታዊ ሰብኣዊ ረድኤት ንምርጋጽ ምቁራጽ ተኽሲ ክካየድ ዝገብርዎ ጻውዒት ብዝሓይለ መልክዑ ከም ዝቕጽሉ ኣፍሊጦም ቀዳማይ ሚኒስትር እስራኤል ቤንያሚን ኔታንያሁ ግና ሓማስ ከይተደምሰሰ ምቁራጽ ተኽሲ ከም ዘይግበር ብ10 ታሕሳስ ንካቢነ ሃገሩ ኣብ ዝሃቦ መግለጺ ደጊሙ ኣነጺሮም ብኻልእ ወገን እስራኤል ሎሚ ወጋሕታ ኣብ ልዕሊ ኣብ ዶባዊ ወሰናስን ሊባኖስ ዝርከብ ዒላማታት ሒዝቡላ ናይ ነፈርቲ ደብዳብ ከም ዘካየደት ኣፍሊጣ ደብዳብ እስራኤል ዝስዕብ ዘሎ ሒዝቡላ ብ9 ታሕሳስ ምሸት ምስ ዶባዊ ሊባኖስ ኣብ ዘዳው ከባቢታት ኣብ ልዕሊ ዝተደኮነ ዒላማታት ሰራዊት እስራኤል መጥቃዕቲ ከም ዘካየደ ድሕሪ ምቁልሑ እዩ እዚ ምልዋጥ ደብዳብ ናብ ክፉት ኩናት ከይዓርግ ከም ዘስግእ ተንተንቲ ህሉ ኩነታት የጠንቀቁ ኣብ ምብራቃዊት ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊትን መንግስቲ ዕጡቕ ጉጅለ M23 ብዝካየድ ዘሎ ዕጥቃዊ ግጭት ንህይወቶም ዝሰግኡ 10ታት ኣሽሓት ነበርቲ ከም ተመዛበሉ ውድብ ሕብራት ሃገራት ኣፍሊጦም ዕጡቕ ጉጅለ M23 ካብ ማእከል ዞባ ሰሜን ኪቩ ዝኾነት ከተማ ጎማ ኣስታት 45 ኪሎ ሜትር ርሒቑ ንዝርከብ ከባቢታት ድሕሪ ምቁፅጻሩ ጸጥታዊ ቁልውላው ናይቲ ከባቢ ከም ዝዓረገዩ እቲ ውድብ ገሊጾም በዚ ምክንያት ነበርቲ ሓያሎ ዓድታት ኣብ ከተማ ጎማን ካልእ ከባቢታትን ተደኪኑ ናብ ዝርከብ ጊዜያዊ መዕቆቢ ማዓስከራት ከም ዝወሓዙ ተሓቢሮም ኣብ ኣውራጃታት ሰሜን ኪቩ ደቡብ ኪቩን ኢቱርን ህፁፅ ሓገዝ ዘድልዮም ልዕሊ 5 ሚልዮን ሰባት ኣብ ማዓስከራት ሕብራት ሃገራት ተዓቂቦም ከም ዘለዉ ጸብጻባት የነጽሩ ዝመጽእ 20 ታሕሳስ ምስ ዝካየድ ፕረዚደንታዊ ምርጫ ብዝተኣሳሰር ሓይሉ ዘሎ ዕጥቃዊ ግጭት ነታ ሃገር ናብ ከቢድ ፖለቲካዊ ቁልውላው ከይሸማ ከም ዘስግእ ተንተንቲ ህሉ ኩነታት ይሕብሩ ኣብ ክፍለ ሃገር ቴነሲ ደቡባዊ ሕብራት መንግስታት ኣሜሪካ ብ9 ታሕሳስ ዘጋጠመ ብርቱዕ ሕቦብላ ሰብኣዊ ናውታን ክሳራታት ከም ዝወረደ ተሓቢሩ በቲ ዘጋጠመ ባህርያዊ ሓደጋ ሓያሎ ኣባይቲ ትካላት ማሕበራዊ ኣገልግሎትን ካልኦት ሕተ ቅርጽን ከም ዝዓነወ ዝጠቐሱ ጸብጻባት ብውሕዱ 6 ሰባት ከም ዝሞቱን 23 ከም ዝቆሰሉን ኣፍሊጦም በቲ ሓደጋ ብኸቢድ ባእሉታ ኣብ ዝተጸሎ ከባቢታት ህፁፅ ናይ እዋን ሓደጋ ድንጋገ ክካብ ሰዓት 9 ምሸት ክሳብ ወጋሕታ ዝጽንዕ ሰዓታት እቶቶን ከም ተኣወጀ ሰመዚ ሲቪላዊ ድሕነት ገሊጾም እቲ ህቦብላ ብትሕቲ ቅርፂ ኤሌክትሪክ ብዘውርዱ ዕንወት ልዕሊ 6,000 ሰባት ብዘይቀረብ ሓይሊ ኤሌክትሪክ ሲቲ ከም ዝተረፉ ተሓቢሩ እቲ ህቦብላ ዛጊር ሓይሉ ስለ ዘይደኸመ ዘውርዱ ዕንወት ከይብእስ ተሰጊሎም ነዚ ምሸት ዝተዳለወ ዜናታትን ምዛም ኣርሲ ዜና ክደግመልኩም
ሚኒስተር ተስፋይ ገብረስላሴ መርገጽ ኤርትራ ኣብ ዓለማዊ ክልማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ ሃማደ ዞባ ደቡብ ኣብ ምብራቕ ንቕሓትን ዓቕምን ደቂ ኣንስትዮ ኣተባባዕ ስራሕ ከም ዝዓመመ ገምጊሙ ኣብ ባፅዕ መልከፍቲ ኤችኣይቪ ኤድስ ንምግታእ ንጡፍን ንቑሑን ተሳታፍነት መንስያት ክሕይል መዘኻኸሪ ቀሪቡ ኣብ ዜናታት ወፃኢ እስራኤል ፍልስጤማውያን ነበርቲ ኻን ዩኒስ ክጉዕዙ ትእዛዝ ከም ዝሃበ ተጋዊሑ ኣብ ዲሞክራሲያዊ ሪፐብሊክ ኮንጎ ብዝተኻየደ ሓድሽ ዕጥቃዊ ግጭት 10,000 ሰባት ከም ተመዛበሉ ተሓቢሩ ኣብ ክፍለ ሃገር ቴነሲ ኣሜሪካ ብዘጋጠመ ብርቱዕ ሕቦብላ ሰብኣዊ ንዋታን ክሳራታት ወሪዱ ዝኸበርኩም ተዓዘብቲ ንሎም ሸት ሰዳሎ ዜና መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ቡያ ስዒባ ተቕርብ መደብ ክትኮን ወገን ግን ሰላም